ፋሽስታውያንን ወረርተ ኃይልታትን ኣብ ልዕሊ ህዝቢ ትግራይ ዝፈፀምዎን ይፍፅምዎ ዘለውን ጀኖሳይድ ሕዚ እውን ኣጠናኺሮም ብምቕፃል ትግራይን ትግራዋይን ካብ ገፀ ምድሪ ንምጥፋእ ሕርዲግ ይብሉ ስለ ዘለዉ ህዝቢ ትግራይ ድማ ህላውኡ ንምውሓስ ቃልሱ ክሕይል ይግባእ ክብሉ በዓል ሞያ ሕግን ተመራማርን ዶክተር ሃይለ ኣብርሃን ተመራማርን በዓል ሞያ ሕግን ስነ መንግስትን ዶክተር መንግስቱ ኣረፋይነን ገሊፆም ኣብ ዓለም ኣሎ ዝበሃል ኩሉ ሎም ገበናት ዓለም ዘውገዞም ገበናት ኩናት ገበን ንብሎ ኩናት ኣንፃር ሰብኣውነት ንብሎ ኩናት ዘርኢ ምፅናት ንብሎም ብምብሎኦም ኣብ ልዕሊ ህዝቢ ትግራይ ተፈፂሙ እዩ ስለዚ እዚኦም ድሕሪ ሕዚ ክቕፅሉ ምፍቃድ ማለት ድማ እንታይ እዩ ጠቕሊልካ ምብራስ ጠቕሊልካ ምውዳ ማለት እዩ ዕንወት ድማ ንህዝቢ ትግራይ መማረፂ ክኸውን ኣይኽእል መጥፋእ ድማ ንህዝቢ ትግራይ መማረፂ ክኸውን ኣይኽእል ሕዚ ነካይዶ ኩናት ናይ መጨረሻ ናይ መወዳእታን ኩናት ፍትሓዊ እዩ ቁንዕ እውን እዩ ሕጋ እውን እዩ ተቐባልነት ዘለዎ እዩ ፀላእትና ዘብፅሑልና ዘለዉ ፀቕጢ ኩናት ስዒርና ውሕስ ዝኾነ ሰላም መምፃእ ኢቱ ምትራፍ ካ ምካሊእ መማረፅታ እዩ ሓደ ብርሰት ይለካየ ክንጠፍእ እንታይ ኮይና ምናልባት ካብቲ ብርሰት ዝተርፍ ትግራዋይ ተሃለዉ ቁፅሪ ዝሓደ ዝተዳኸመ ሳቶም ዝደልይዎ ባርያ ኮይኑ ክነብር እዩ ናቶም ተገዛኣይ ዝበልዎ ሰጥ ለበጢሉ ዝሰምዕ ከምቲ ካሊእ ሕብረተሰብ ጨፍሊቆሞ ናቶም ሓሽከር ገይሮሞ እኒሄው ከምኡ ዓይነት ትግራዋይ ይክተርፍ ማለት እዩ እዚኣ ማንም ኣይደልያን ስለዚ እዙ ንምጥፋእ ኩልና ክንቃለሰለና ዘይኮነስ ተቃሊስና ካብ ምዕዋት መወፃኢ ዝኒሃ ብርሰትን ባሪኹም ከም ምማር እዮም ብፍላይ ድማ ይብሉ እቶም ሰሙያ ሕጊ ኣብ ትሕቲ ኢድ ፀላኢ ወዲቑ ዘሎ ህዝቢ በቢመዓልቱ መስካሕ ክሕ ዝኾነ ጀኖሳይድ ይፍፀመሉ ስለ ዘሎም ቃልስና ብምሕያል ኣብ ዝሓፀረ እዋን ሓራ ክወፅእ ይግባእ ኢሎም ዞም ምዕራብ ኣብ ትሕቲ ኣብ ናይ ኢሮፕ ዘሎ ቦታታት ብምሉኦም መዓልቲ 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 ጀኖሳይድ ዝፍፀመሉ ጀኖሳይድ ጥራይ ይፍፀመሎም እንተይኮነስ ጀኖሳይድ ተፈፀመ ጀኖሳይድ እውን ንምሕባ ብዙሕ ነገር ዝስራሕ ዘሎ እዚ ብዝቐፀለ ቁፅሪ ድማ እቲ ናይ ህዝብና ኣብ ልዕሊ ህዝብና ዝበፅሐ ብምሉእ ኣስካካሕ ዝኾነ ጀኖሳይድ ኣሰር ከይርከብ ዝገብርዎ ታእሱ ነወሰኸ እዩ ክኸይድ ከም ህዝብና እዚ ሰላም ስኢኑ ኣብ ስቃይ እናነበረ ሓደ ጎኒ ድማ ዋላ ስቃይ ሃልዎ ግን ዝሓሸ ተነፃፃሪ ሰላም ረኪቡ እናነበረ ከም መንግስቲ ከም ሰራዊት ትግራይ ድማ ህዝቡ ነፃ ከውፅእ ግድነት እውን ስለ ዘለዎ ግቡእ እውን ስለ ዝኾነ ነዚ ህዝቢ እዚ ቀልጢፍካ መብፃሕ ግድን ምስ ወፃእ ካብ ናብ ርክብ የለን ስለዚ መፅእ ሓገዝ የለን ኩሉ ነገር ጠጠው ኢሉ ዘሎ ህዝባዊ ግልጋሎታት ተዓፂኦም እዮም ዘለዉ ንሱ ናብ ንብር ክምለስ እኒሄዎ እንተስ ብባዕልና እንተስ ብካሊእ ባለቲ ግልጋሎት ናይ ህዝቢ ካልኣይ ከዓ እቲ ዶብ ተዓፂኡ ዘሎ ኣብኡውን ኣሎ እቲ ህዝቢ ብዕራብ ተርእናዮ መብዛሕትኡ ህዝቢ ኣብ ትሕቲ ፀላእቲ እኒሄ እዚኦም ነፃ ክወፅ ኣሎ ብፋሽስታውያንን ወረርቲ ሓይልታትን ዝሳቀ ዘሎ ህዝቢ ሓራ ካብ ምውፃእ ብዝዘለለ ፀላእቲ ህዝቢ ትግራይ ብዘንበርዎ ዕፅዋን ክባን ከም ቆፅሊ ዝረግፍ ዘሎ ህዝቢ ትግራይ ንምድሓንን ዘላቂ ውሕስና ትግራይን ትግራወትን ንምርግጋፅን ድማ ውሕስ ዝኾነ ኮሪደር ክኽፈት ኣለዎ ኢሎም እቶም ሰሙያ ሕጊ እንኳን ዶ ምስናና ምስ ኣጉርና ምስ ካልኦት ህዝብታት ምስ ዓለም ዘራኽበና ነገር ክህልወና ክኽእለሉ በይናት ዓፂና ክነብር ኣይንኽእል ኮሪደር ግን ክህልወና ክህል ኣሎ እዚ ድማ ብውሕሉል መንገዲ ብሰላማዊ መንገዲ ብልግብአና መልክዕ ፍትሓዊ ብዝኾነ መንገዲ ብዝኾነ መልክዕ ኮሪደር ንረኽበሉ መንገዲ ክህል ክኽእል ኣሎ